ሓወልቲ ክጉብኒ ዝመጸ ሰብኣይ ሓደ ምስቶም መሓዙቱ ብስምዒት ብኣምሓርኛ ብዛዕባ ዕብየት ሃገርና ምስ ኣሜሪካ እናነጻጸረ፣ ምንም የለን። ባቡር እኳ ዘየለ፣ ኣብ ኣሜሪካ እኮ ዘየለ የለን እንትብል፣ ነሬ ወዲ ዮሃንስ ይሰምዕዎ ነበሩ። ሓንቲ ጽብቕቲ ነገር ኣይትወጻን። እቲ ወዲ ሕዚ እውን ኣሜሪካ እናነኣደ፣ ሃገርና እናነኣሰ ንማለት እየ እምበር ታይ ከ ገደሰኒ? ዜግነተይ እንተኾነ ኣሜሪካዊ እየ ይብል። መሬ ወዲ ዮሃንስ፣ ኣሜሪካዊ እንተኾንካ ደኣ እንታይ ገደሰካ? ሓወልትኻ ርኢኻ ዘይትኸይድ ይብልዎ። እቲ ወዲ ኣምሓርኛ ምስ ሰምዖም ደንጊጹ፣ ከመይ ዘይግድሰኒ? ብትውልዲ እኮ ኢትዮጵያውን ትግራዋይን እየ ይብሎም። መሬ እናሰሓቑ፣ ብትውልዲ ድማ ጅቡትን ኤርትራን እውን ኢትዮጵያውያን እየን በሉ እኮ ይበሃል። ኣጋ ምሸት ዝሓለፈሉ ሓደ ሃብታም ቅጥነቱ ቀዲሙ ጠፊኡ ከም ህፃን ቆልዓ ድንብሽብሽ ኢሉ ተስማዕሚዕዎ ንኣኽሱም ይመጽእ እሞ፣ ንመሬ ወልደ ዮሃንስ ኣብ መንገዲ እንተረኸቦም ሒዝዎም ናብ ቀደም ዝፈልጣ ባር ይኣቲ። እዛ በዓልቲ ባር ቀደም ጽብቕቲ እያ ነይራ፣ ሎሚ ግን ዝፋሕሸወ ገጻ ግዕዛዕ ግዛዕ ምስ ለኻኽያ፣ ሸኪርካ እኮ ታወፅዮን ሸኪርካ እናበለት ክትውሕጦ ኣይጸልአትን። እቲ ሃብታም፣ ኣቲ ምህረይ፣ ሓቃ ድያ ሸኪርካ ትብለኒ ዘላ? ኣነስ እያ ሽኮር ይብሎም እሞ፣ መሬ ወልደ ዮሃንስ፣ ኣታ ወደይ፣ ሸኪርካ እንዳ ሓኪም ኪድ እምበር፣ ዝሸኮረን ዝፋሕሸወን ንሶም እዮም ዝፈልጡ በልዎም፣ ንኸልቲኦም እናሽመሩ ይበሃል። ሓደ ጀማሪ ደራፊ ካሴት ያውጽእ እሞ፣ እዛ ካሴት ከይተሰምዐት ትተርፍ። መሬ ወልደ ዮሃንስ እውን እዚ ኩሉ ይፈልጡ እዮም። እቲ ደራፊ ሓደ መዓልቲ ንምህረ ቀሺ ሂቡ፣ ፈሊጥኩምኒ ዶ? ፈሊጥኩምኒ ዶ ምህረ ይብሎ። መሬ ወልደ ዮሃንስ ፍሉጥ ዲኻ ኢልዎ። እዚ ደራፊ መሊሱ፣ ደራፊ እኮ እየ፣ ካሴት ኣውፅኤ ኣይሰማዕኩምዎን ዲኹም ይብሎ። መሬ ወልደ ዮሃንስ እንታይ ዝብል ዲኻ ዋጢኻ ይብሉ። እቲ ደራፊ ዋጣ ኣይኮነን፣ ዘመናዊ ደርፊ እዩ። ፈውሲ ፍቕሪ ዝኾነ ደርፊ እየ ደሪፈ፣ ኣይሰማዕኩምዎን ይብሎም። መሬ ወልደ ዮሃንስ እሞ ፈውሲ እንተኾይና ደኣ እንዳ ጸጋይ ፋርማሲ ትሽየጥ ትኾን እምበር፣ እንተ ኣብ እንዳ ሙዚቃ ሕልው ኣይበለትናን በልዎ ይበሃል። ሓደ እዋን መሬ ወልደ ዮሃንስ ኣብ እንዳ መስተ ተጋቢዞም ምስ ኣቕሽቲ ይሰትዩ። እቲ ኣንጋዲ ድማ ወይ ጋባዚ ኣብ ቃሉ ተረኺቡ ስለ ዝጋበዞም፣ ሓደ ዓብዪ ቀሺ ተላዒሎም ይንእድዎ፣ የመስግንዎ። እቶም ዓብዪ ቀሺ መስቀሎም እናወጣወጡ፣ ስምዑታ ኣሕዋተይ፣ ቃል ክቡር እዩ። ሰማይ መሬትን ብቃል እዩ ጠጠው ኢሎም ዘለዉ። ሰማይን መሬትን ብቃል እዮም ጠጠው ኢሎም ዘለዉ ይብሉ። እዚ ሓውና ኣብ ቃሉ ስለ ዝተረኸበ ቃሉ ይከበር ኢሎም ከፍ ይብሉ። እቶም ሓደ ቀሺ ድማ ሰኺሮም ስለ ዝነበሩ ኣፎም እናሓዞም ክዛረቡ ይለዓሉ። እወ፣ እዚ ሓውና መቸም ቃል ቃል እንታይ ማለት ይመስለኩም? ቃል ማለት እንታይ እዩ ዝነበረ? ኢሎም ይጥይቑ። እቲ ቃል ይጠፍኦም። ሓግዙኒ ምህረይ፣ ቃል እንታይ እዩ ዝነበረ ቃል ይብልዎ። መሬ ወልደ ዮሃንስ ቃልማ ድምፂ እዩዋ፣ ኮፍ በል በልዎም። ካብ ሃገረ ሰብ ናብ ኣኽሱም ኣርባዕተ ሓረስቶት እንትመጹ፣ ኣብ ጣብይኦም ጥብ ትብል ማይ ኣይወቕዐን፣ ኣብ እንዳ ማርያም ጽዮን ግን ሓያል ማይ ወቒዑ ይጸንሖም። ኣብ እንዳ ስዋ ኣትዮም እንተውግዑ፣ ኣብ እንዳ ማርያም ጻባ ዝኾነ ማይ ወቒዑስ፣ ኣብ ጎርህና ግን እዚ መድኃኔ ዓለም ጥብ ትብል ማይ ይኸልአና ይብሉ። መምህር ወልደ ዮሐንስ ድማ ይሰምዕዎም ጸኒሖም፣ እሞ ክንዲ ንኡ ድዩ ክርእየኩም ደሊኹም በልዎም ይበሃል። መምህር ወልደ ዮሐንስ ኣብቲ ዓዲ ሃብታም ምስ ዝበሃሉ ባላምበራስ፣ ባላምበራስ ናብ እንዳ ሻሂ ቤት ሒዞምዎም ይኣትዉ። መሳሰይት መጺኣ እንታይ ክእዘዝ ትብል። ባላምበራስ ሻሂ እዩ። መሳሰይት ኣስዒባ ንመምህር ወልደ ዮሐንስ እንታይ ይምጸልኩም ምህረይ ትብሎ። መምህር ወልደ ዮሐንስ ዋእ ባላምበራስ እኳ ሻሂ እናኣዘዙስ ንዓይ ደኣ ማይ ኢሎም ንባላምበራስ ኣስሕቕዎም ይበሃል። መቸም ፈታዊ መምህር ወልደ ዮሐንስ ብዙሕ እዩ። ሓደ ነዳቒ ኣብ መንገዲ ይረኽብዎም እሞ ንዕናይ ስዋ ካስትየኩም ኢሉ ናብ እንዳ ስዋ ሒዝዎም ይኸይድ። እዚ ነዳቒ ኣብ ዝሓለፎ እናወለደ ደቁ ዳርጋ ኩሎም ብጸገም ዝተጠቕዑ እዮም። ብዙሓት ቆልዑ እዮም ዘለዉ። ኮይኑ ግና ብዙሓት ቆልዑ ብምውላድ ኩርዓት ይስምዖ ሰብ እዩ። ኩርዓት ዝስምዖ ሰብ እዩ። ኣብቲ እንዳ ስዋ እቲ ነዳቒ ምስቶም ኣብኡ ዘለዉ ሰተይቲ እናተጻወተ ድሕሪ ምጽናሕ ናብ ምህረይ ዘወር ኢሉ ከምዚ ይብሎ። ነዳቒ፣ ምህረይ ስተዩ እንዶ ተጻወቱ። እንታይ ደኣ ትሓስቡ? ንሕና እኳ ክንደይ ቆልዑት ወሊድና ዘይሓሰብናስ ይብሎ። መምህር ወልደ ዮሐንስ፣ ሓቅኻ እንተ ትሓስብ ዶ እዞም ኩሎም ወሊድካ በልዎ ይበሃል። ኣኽሱም ካብ ደርጊ ሓራ ኣብ ዝወጸትሉ እዋን ተጋዳልቲ መሃያ ከም ዘይብሎም ዝፈልጡ መምህር ወልደ ዮሐንስ ንሓደ ተጋዳላይ ጽግዕ ኢሎም ይሓትዎ። መምህር ወልደ ዮሐንስ ቅርሺ እስከ ሃበኒ ይብልዎ። ተጋዳላይ የብለይን ይብሎ። መምህር ወልደ ዮሐንስ በል 50 ሳንቲም ሃበኒ ይብልዎ። ተጋዳላይ ሕዚ እውን የብለይን ምህረይ ይብሎ። መምህር ወልደ ዮሐንስ ዋላ ሕርካም ይብልዎ። ተጋዳላይ ኣረ የብለይን ምንም ሕርካም እውን የብለይን ይብሎ። መምህር ወልደ ዮሐንስ እንታይ ሒዝካ ደኣ እዩ ዓዲ ክግዛእ በልዎ ይበሃል። ኣብ ናይ ህዝቢ ዓይኒ ምድሪ ወይ ከዓ ሽቓቕ መምህር ወልደ ዮሐንስ ኮፍ ኢሎም እናፈተኑ እንከለዉ ሓደ ተጠቃሚ ማዕጾ ናይቲ ዓይኒ ምድሪ እናንኳሕኩሐ ሰብ ዶ ኣሎ ይብል። መምህር ወልደ ዮሐንስ የለን ይብል። እቲ ሰብ ተደናጊጹ ጠጠው ኢሉ ይጽበ። መምህር ወልደ ዮሐንስ ወዲኦም እንትወጹ እቲ ዝጽበ ዝነበረ ሰብ መምህር ወልደ ዮሐንስ ምዃኑ ምስ ፈለጠ ይግረምን ይድንግጽ። እቲ ሰብ ምህረይ እንታይ ደኣ ሰብ የለን ኢልኩምኒ ኢሉ ይሓቶም። መምህር ወልደ ዮሐንስ ኣብ ደገ ሰብ ዘይበልኩምኒ ኣብ ሽንቲ ቤት ሰብ ኣሎ እንተበልኩ መን ይኣምነኒ? ኣብ ልዕሊ ዶ ክትፍትኑ በልዎ ይበሃል።